سلام فنوير تيفي بمكتال تركبوا كبراتن كبرانن كمي تمسيون لومي حمود 10 متدري ترى لو زينا وفتن وصاين انه نمكتتالكم بخبر زعدم لو ام تخلي فلما رستزينا ኤርትራ በብርዓሰር ሸዓተ ወዓላ ምራሕቲ ሸራ ዝግብለን ሃገራትን ሳልሳይ ወዓላ ውድለ 77 ቻናል ተሳተፋላ መስርሕ መጽፋፍ መዝገብ ነባር ነዘዋ ማከል ለሰማነ ቤታዊ ተዛዚሙ አብ ሰሜናዊ ቀይሕ ባሕሪ አብ ወለንታ ወልክ ስለምን አገዳስነቱን ተዘቲው باكستان أبي إيران تركنا بأن زركب علامات عطوات بجلتها من الميسايل مكعتي القاعدة إسرائيل مثل ليبانوساوي من قصاص حزب الله كانت كتكاي زلو تخلو أن عبي كم زمته أفريقيا عاد تشريع ترانسلسل متن قطبة وعبي تشاينا بسنة تشريع ترانسلسل نتاثر الكلو بكتنة بكلة ميتاوت كبيرو نابي زرزرو كنسكر إرترا عب كامبالا أوغندا أبزكار عذر مبلع 10 وعلى مراحة شارع زيبلن حجرات سالسة وعلى وجلة 7 شوعتن تشاينا ساتفالا مبلع 10 وعلى مراحة شارع زيبلن حجرات معمق متحققات نحبرو جلوبال بلتسجنا بزبل تيما سالسة وعلى وجلة 7 شوعتن تشاينا دما ندحريت كزترف كيهلو بزبل تيما يذكر عزلو قدمي وعلاش مراحتي شارع زيبلن هاجرات نخلتها معلتي استخايدة أخيبا لعلو تسمزي أبا قد دستي قدات بمزتاي أبا أخيبا مراحتي زادق سنة ندفو بمنيستر قدات وصاي أتو عثمان صالح استمرحن قواميت أمسادر أب حبرات هاجرات ويزرو صفية تسفى مريمن التركبو لأخ إرترا أمن بل 10 وعلى مراحتي شارع زيبلن هاجرات سالسة وعلى وجلة 7 شوعتن شارع يساتفالو قون زي وعلاتات لأخ إرترا أب حمشاي أخيبا ሚኒስትራት ጉጅለ መሓዙት ቻርተር ሕብራት ሃገራት ከም እተሳተፈ ካብቲ ቦታ ዝበጽሐና ሓበሬታ ኣፍሊጡ ጽፉፍ መዝገብ ነባርነት ኣብ ትግባረ መደባት ልምዓት ዝህልዎ ኣበርክቶ ቀሊል ከም ዘይኮነ ዝፍለጥ እዩ ስለዝኾነ ቤት ጽሕፈት ህዝባዊ ምዝገባ ዞባ ማእከል ኣብ ምጽፋፍ መዝገብ ነባርነት ብዕቱብ ክሰርሕ ጻኒሕሎ كم وصيتو اتمسرح للسمنه ميتاويت كم تزازمه يحبر بزعبا زي وكلنا دانيل ولو زادالو زينا واتساب صبالو يوناس ابراهام كاربوي كيتمزغبو تصنحو بمزغابن زغودلو بمغدالن مزغب نبارنت زبا ماكل نمصفاف كسلاسل صنح سراح لعل 8 ميتاويت كم تزازمه وانا دايركتور كفلي ستاتستكسن سرعه جغرافياوي حبريتان اتو تيدروس تخلغليصوم امامات تخفلي اقدستي احازاون كارتاون حبريتاتات من محدار زوبان اكالاتون ببئوانو بمئكاب اب كمبيوتر مسفار نمئكابن متنتانن حبريتات زدليو قطعتات مدلاو زمناوي اتحز حبريتا اب كلن اكالات من محدارات كم زهلو مقبار حبريتان مئكاب نمتنتانن مزرقحن زخل ناي كمبيوتر سرعاتاتن بروغراماتن مدلاو كمون اب زوبان السلاسل لمعتاوي مدباتن من محداراوي قرصن زملكت كارتاتات مدلاو يتقلل استتصافف مزغب سدرابيت منالبات اب كلاتنا خم نفلطو مسرت ناي كل لمعتاو مدباتنا اي إذا مزجب سدرابيت زي أبزوا مأكل كاب كل تشحن كل تشحن سلستن أب داتابيز بمتاوي صف حبريت هزب مقبارو أب كمبيوتر لقطو يخسر حلو صانحه إذا حلف عمد مثلا ما حضرت خبابن أما حضرت الأوسان زباتاتنا بزجبرنا يركب نزيادة من صرايناي نبرتي زحجز ناي كلهم نبرتنا زر راسماتد ناي سدرابيتات تحاتيمو مدب مصراي نبرتي كايت مدب هيبناينا أبزي تاي زقاتن بحقاويهم بزي حقاوي خفتو زنبرولهم محدارات زخدو بمخنيات موت زيلو كيتو مزغوب صنحو حصاناتن عبيتن وزته نزو كله زي اصافيفنا كن معرارس مدب توهيبو ازي اتسفاوي بطعمي اسغاب الساعات زي 80 ميتاوي تصافيفنا لعل 80 ميتاوي تصافيفنا لنا زترفه ام مسرح يزركب بكرتشن 23 عبيت صحفه حزباوي مزغبا 43 شحن 220 ጉዳያት ከም ተመዝገበ ምስናይ 2022 ክንነጻጸር ከሎ ድማ
ب18 ሚታዊት ወሰኽ ከም ዘርአየ ዝሓበረ ኣቶ ቴድሮስ ምድላው መረጋገፂ ወረቐት ምስክር ናብ ናይ ኮምፒዩተር ስርዓት ካብ ዝሰጋገር ኣብ ዝሓለፈ 10 ዓመታት ብጠቕላላ ኣስታት 600,000 ሕጋዊ ሰነዳት ከም ተዓደለን እቲ 92 ሚታዊት መረጋገፂ ዕለተ ልደት ከም ዝነበረን ኣረዲዮም ብዘይካዚ ቀረብ ሰዓት ውሁድ ስርዓተ ሓበሬታ ንምውሓስ ብዝተወስደ ስጉምቲ ንሰርቨራት ዘገልግል ናውቲ ፀሓይ ሰዓት ከም ተዋደደን ኣብ ስሉጥነት ዝውሃብ ኣገልግሎት ዓቢ ኣበርክቶ ከም ዝገበረ ብምጥቃስ ብዛዕባ ህዝባዊ ምዝገባ ሓበሬታ እትህብ ናይ ሞባይል ኣፕሊኬሽን እውን ከም ተዳለወት ገሊጾም ውሁድ ስርዓተ ሓበሬታ ዞባና ብብቕዓት ዝመርሕዎ ክኢላታት ብምውዳድ ንዝነበረና ናይ ሰዓት ሕፅረት ምናልባት ኣብ ዝሓለፈ እዋን ናይ ሰዓት ሕፅረት ብዙሕ ብድሆ ኮይንና ነይሩ እዩ ቤት ጽሕፈት ዞባ ማእከል ግን ነቲ ናይ ስርዓት ሓበሬታ ሰርቨራት ዘገልግል ናይ ፀሓይ ሰዓት ከተኣታቱ ስለዝኸኣለ ኩለን ንኡሳን ዞባታትን ካልኦት ኣብቲ ውሁድ ስርዓት ሓበሬታ ዝኣተዋ ኣካላትን ብዘይ ፀገም ምስቲ ናይ ዞባ ማእከል ሓበሬታ ክራኸባን ንህዝቢ ስሉጥ ኣገልግሎት ክህባና ክኢልዎን ኣሎ መብዛሕትአን ንኡሳን ዞባታት እውን ኣሰር ናይቲ ዞባ ብምስዓብ መጠኑ ንኡስ ዝኾነ ናይ ፀሓያዊ ስርዓት እዚ ናይ ሶላር ሲስተም ንብሎ ብምትእትታው ኣብ ምምሕዳረን ዝተመሓየሸ ኣገልግሎት ንህዝቢ ክህባ ክኢለን ኣለዋ ኣቶ ቴድሮስ ኣስዒቡ ኣብ መዝገብ ኣስማት ዝጸንሐ ፍኑ ኣካይዳን ምቁፅጻር ካብቲ ኣብ መዝገብ ዘሎ ልዕሊ 30,000 ኣስማት ወጻኢ ሓድሽ ስም ምቕባል ካብ ወርሒ መጋቢት 2023 ደው ከም ዘበልዎ ኣብ ኣስማትን ኣተሓሕዙን ንዘሎ ጸገማት ፍታሕ ንምንዳይ ድማ ተመክሮ ካልኦት ሃገራት ብምውካስ ዝተዳለወ እማሜ ናብ ሚኒስትሪ ፍትሒ ከም ዝቐረበ ገሊጾም ኣብ ኣስማት ዘሎ ጸገም በብእዋኑ ክንዛረበሉ ጸኒሕና ኢና ኣስማት ስም ስቕኢሉ ካብ ባዶ ዝብገስ ኣይኮነን ካብ ባህሊ ቋንቋ እምነት ዝነቅል እዩ ክብርታት ናይ ሓደ ህዝቢ ናይ ሓደ ሃገር እውን ዝዕቅብ እዩ ክንብል ንኽእል ኢና እንተኾነ ክኸይድ ዝጸንሐ ፍኑው ኣስማት ጠገለሲ ኢኑ ክጽውዕዎም ዘጸጉሙ ስማት ንምጽሓፎም ዘሸግሩ ንምንባቦም ዘሸግሩ ኣስማት እንዳበዝሐ ክመጽእ ጸኒሑ ነዚ ፍኑው ኣካይዳ እዚ ንምቁፅጻር ኣብ መዝገብና ዘሎ ልዕሊ 30,000 ኣስማት ካብኡ ወጻኢ ሓድሽ ምቕባል ካብ ወርሒ 3 ጀሚርና ብደረጃ መምርሕና ዞባ ጌርና ደዋቢልና ኢና ነዚ መደብ እዚ ንምጽፋፍ ምስ ሓለፍቲ ናይ ሚኒስትሪ ጥዕና ርክብ ኣካይድና ምክንያቱ ህፃን ክምዝገብ እንከሎ ካርድ ናይ ክታበት ሒዙ ምስ መፀ ኣብ ምምሕዳራት ዝምዝገብ ነይሩ እዚ ምስ ሚኒስትሪ ጥዕና ዝገበርናዮ ምርድዳእ ዝምዝገብ ህፃን ቅድሚ ኣብ ካርድ ስድራ ቤት ስሙ ምስፋሩ ኣብ ምምሕዳራት ከይዱ ክምዝገብ ምምሕዳራት ከዓ በቲ ኣብ ካርድ ናይ ክታበት ዘሎ ስማደን ዕለተ ልደት ናይቲ ህፃንን ገይሮም ምስ መዝገቡ እቲ ስም ካብ መዝገብና ዘሎ ምስተዋህበ ተመሊሱ ኣብ ካርድ ስድራ ቤት ክምዝገብ ከም ዘለዎ ንምግባር ተራዳዲእና ንኩሎም ምምሕዳራት እውን እዚ መምርሒ እዚ ተላኢኹሎም ብፅቡቅ ይስራሓሉ ኣሎ ምስ ሚኒስትሪ ፍትሒ እውን ተመሳሳሊ ርክብ ክንገብር ዕድል ረኺብና ኢና ብዛዕባ ኣስማትን ኣተሓሕዙኡን ዘሎ ፀገማት ተመክሮ ካልኦት ሃገራት ከመይ ይመስል ብምውካስ መፍትሒ ክግበረሉ ዝእምም ፅሑፍ ኣቕሪብና ኢና መሰረታዊ መፍትሒ ክግበር ከዓ ኣብ ትፅቢት ኣለና ንናይ መጻኢ መደባት ብዝምልከት ድማ ምምዕባልን ምሕዳስን ውሁድ ስርዓተ ሓበሬታ ዞባ ማእከል ምምዕባል ዓቕሚ ሰብ ኣብ ምምሕዳራት ከባቢ ማሕበረ ቁጠባዊ ትሕዝቶ ምንጻርን መፍለይ ወሰናስን ዝሓዘ ካርታ ምድላውን ከምኡውን ጂኦግራፊያዊ ዝርግሐ ኣብያተ ትምህርቲ ዞባ ምስ ሙሉእ ሓበሬትኡ ምውዳድ ከም ዘጠቓልል ሓቢሮም ኣብ መወዳእታ ኣቶ ቴድሮስ ንቕሓት ህዝቢ ኣብ ኣገዳስነት ህዝባዊ መዝገባ ንምብራኽ ብመልክዕ ኣኼባታትን መራኸቢ ብዙሃንን ጓስጓሳት ክካየድን ኣብ ኣስማት ንዘሎ ፍኑው ኣካይዳ ኣገባብ ዘትሕዝ ሕጊ ክቀላጠፍን ተላቢዮም ሃገራዊ ማሕበር ወለንታዊ ለገስ ደም ጨንፈር ዝባስዮም ነው ቀይሕ ባህሪ ንቕሓት ሕብረተሰብ ኣብ ወለንታዊ ለገስ ደም ብምዕባይ ቀረብ እኹልን ውሑስ ደም ንምርግጋዝ ኣብ 2023 ዘካየደው ጎስጓሳት እወታዊ ውፅኢት ከም ተረኽቦ ገሊጹ ኣብ ወንበርቲ ጨንፈር ኣቶ ኣሕመድ ጃዕፈር ብ17 ጥሪ ኣብ ዋጻ ኣብ ዝተኻየደ ኣኼባ ኣብ ዘቕረቦ ጸብጻብ ኣብ 2023 ካብ ሰራሕተኛታት መንግስትን ተምሃሮን 136 ከረጢት ደም ከም ተለገሰ ሓቢሩ ኣብታ ኣኼባ ኣብ ኩነታት ልግሲ ደም ብደረጃ ሃገርን ዞባን ረብሓታት ልግሲ ደም ጎጉይ መረዳእታ ብዛዕባ ልግሲ ደም ከምኡውን ኣብ ውጥን ስራሕ 2024 ብዕምቆት ተዘትዩ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሮዘነ ፍስሓ ብግድኡ ሃገራዊ ማሕበር ወለንታዊ ለገስ ደም ውዳቢኡ ብምስፋሕ ኣብ ርሑቕ ከባቢታት ንኡስ ዞባታት ናቕፋ ኣፍዓበት ፎሮ ገለዓሎን ቅሮራን እውን ከይተረፈ ነጥፈታቱ የካይድ ምህላው ዓብ ገስጋስ ከም ዝኾነ ብምጥቃስ ውዳቤታቱ ዝያዳ ከስፍሕን ጎስጓሳቱ ክሕይልን ተላብዩ
ተሳተፍቲ ድማ መጎሳጎሲ ጽሑፋት ክሳብ ንኡ ዘቦታት ክዝርጋሕ ከምውን ናይ ጎስጓስ ስራሓት ክሕይል ዝብል ርእቶታት ኣቕሪቦም ኣማሕዳሪት ዞባ ሰሜን ቀይሕ ባሕሪ ወይዘሮ ኣስመረት አብርሃ ኣብ ዘስማዓቶ መዛዘም ቃል ክሳብ ሕጂ ብማሕደር ንሰላሰለ ስራሓት ድሕሪ ምምስካን ኣብ ንኡ ዘቦታት ዘካይዶ ዘሎ ንጥፈታት ብዕምቆት ክግምገም ኣብ ውጽኢት ገምጋማቱ ተመርኪሱ ድማ መደባቱ ብምስራዕ ዝሓሸ ዕዮ ክዓምም ኣዘኻኺራ ኣብ መባእታ ቤት ትምህርቲ ዓዲ ቀይሕ ንኣደታት ቆልዑ መምህራን ዝተዳለወ መውዓሊ ህፃናት ኣብ መስርሕ ምምሃርን ምስትምሃርን እወታዊ ኣበርክቶ ይገብር ኣሎ እዚ ካልኣይ ዓመቱ ኣውፂሩ ዘሎ መውዓሊ ህፃናት ኣላይት ቆልዑ ስለዝተመደበትሉ መምህራን ኣዴታት ቀሲነን ዓመት ትምህርተን ክገብራ ከም ዝሓገዘ ዳይሬክተር ናይታ ቤት ትምህርቲ መምህር ምህረት ኣብ እንባይ ገሊጹ ኣማሕዳሪት ቤት ትምህርቲ መምህር እስማዒል እድሪስ ብወገኑ መምህራን ቆልዑ ሓዚለን ክምህራ ከለዋ ኣቐልቦ ተምሃሮ ናብቶም ህፃናት ስለ ዝኸውን ኣሉታዊ ጽልውኡ ብቐሊል ከም ዘይጥመት ብምጥቃስ እቲ መውዓሊ ህፃናት ዝምስገን ውፅኢት ተረኺብዎ ከም ዘሎ ሓቢሩ ኣደታት ቆልዑ መምህራን ብወገነን እቲ መውዓሊ ህፃናት ሩፍታት ለዝፈጠለን ቀሲነን ስራሕን የሰላሰላ ከም ዘለዋ ብምሕባር ካልኦት ኣብያተ ትምህርቲ ተመሳሳሊ ስጉምቲ ክወስዳ ተላብየን ኣላይት ቆልዑ ወይዘሮ ፋጥማ ኣሕመድ ድማ ከምዚ ዓይነት መደብ ነተን መምህራን ነቶም ቆልዑን ረብሓ ስለ ዘለዎ ኣብ ካልኦት ትካላት እውን ክትኣታቶ ተማሕፂና ሃማማት ዞባ ጋሽ ባርካ ኣብ ንኡ ዞባ ሃይኮታን 3 ኣዋርሕ ብሞያ ዘሰልጠኖም 40 መንእሰያት ተመሪቖም እቲ ስልጠና ኣብ ሓፈሻዊ ኣምራት ኤሌክትሮኒክስ ከምኡውን ኣብ ተንቀሳቓስን ደረቕን ስሊ ዘተኮረ ነይሩ ወኪል ሃማማት ኣብቲ ንኡ ዞባ መምህር ዓብደልከሪም መሐመድ ኣብ ዘስምዖ ቃል እቲ ስልጠና ኣካል ናይቲ መንእሰያት ሞያዊ ዓቕሞም ኣማዕቢሎም ኣፍራይነቶም ክብ ንኽብል ዝዓለመ መደባት ማሕበር ከም ዝኾነ ኣረድዩ ጊዜያዊ ሓላፊ ሃማማት ዞባ ጋሽ ባርካ ኣቶ ማሪቆስ ግርማጺን ብወገኑ በብከባቢኡ ዝውደቡ ዘለዉ ሞያውን ሲቪካውን ስልጠናታት ኣብ ብቕዓት መንእሰያት እወታዊ ጽልዋ ይፈጥሩ ከም ዘለዉ ብምጥቃስ ሰልጠንቲ ንዝረኸብዎ ዕድል ተጠቒሞም ነፍሶም ከማዕብሉን ንኻልኦት መንእሰያት ኣርኣያ ክኾኑ እናተሓሳሲቡ ኣካይዲ ስራሕ ንኡ ዞባ ሃይኮታ ኣቶ ኣረጋይ መብራህቱ ድማ ህንፀት መንእሰያት የጽናሓለይ ዘይበሃሉን ንዝተወሰኑ ኣካላት ጥራይ ዘይግደፍን ዕማም ምዃኑ ጠቒሱ ኩሎም ኣካላት መንግስቲ ብዕቱብ ክሰርሕሉ ጸዊዑ ኣብ ንኡ ዞባ ዒላ በርዒድ ኣፍልጦ ተምሃሮ ኣብ ሕጊ ብምብራኽ ገበናትን በደላትን ንምክታዝ ዝዓለመ ኣስተምህሮ ካብ 3 ክሳብ 15 ጥሪን ተምሃሮ ካልኣይ ደረጃ ተዋሂቡ እቲ ኣስተምህሮ ኣብ ኣገዳስነት ሕግን ትርጉሙን ዝምድና ፖሊስን ተምሃሮን ተራ መንእሰያት ኣብ ምክልኻል ገበን ከምኡውን ካልእ ዛዕባታት ዘተኮረ ነይሩ ሓላፊ መደበር ፖሊስ ንኡ ዞባ ተለንተ እዮብ ተስፋዝጊ ሕብረተሰብ ዝነባበረሉን ዝመሓደረሉን ሕጊ ካብ ገዛ ከም ዝጅምር ብምጥቃስ ተምሃሮ ብሕግን ክብርታትን ክመላለሱን ኣብ ሕጊ ዘለዎም ኣፍልጦ ክብከብሉን ውሁድ ፃዕሪ ከም ዘድሊ ገሊጹ ሓላፊ ምክልኻል ገበን ዓብድላ ያዕቆብ ብወገኑ እቲ ንኡ ዞባ ቀንዲ መስመር ኣስመራ ከረን ሰንጢቕዎ ዝሓልፍ ምስ ምዃኑ ጻዕቂ ተሽከርከርቲ ከም ዘለዎ ብምሕባር ብሽክለታ ተወጢሖም ዝኸዱ ተምሃሮ ኣደዳ ሓደጋ ከይኮኑ ኣብ ተጠቃምነት ጽርግያ ጥንቁቓት ክኾኑ ሚዒዱ ኣብ 2023 ኣብ ንኡ ዞባ ዒላ በርዒድ 44 ገበናትን 142 በደላትን ከምኡውን 42 ሓደጋታት ተሽከርከርቲ ከም ዘጋጠመ ብሰንኪቲ ሓደጋታት ድማ ሓደ ሰብ ክመውት እንከሎ 11 ከም ዝቆሰሉ 351 ሽሕ ናቕፋ ዝግመት ዕንወት ከዓ ኣብ ንብረት ከም ዝወረደ ሰነዳት ፖሊስ የነጽር ክቡራትን ክቡራንን ቀጸሉ ዝቐርብ ዜና ወጻኢ ንምክትታልኩም ደጊመ ብኸብሪ ይዕድም ኣብ ዜና ወጻኢ ክንሰግር ፓኪስታን ብ17 ጥሪ ምሸት ኣብ ዞባ ሲስታን ባሉቺስታን ናይ ኢራን ተደኪኑ ኣብ ልዕሊ ዝርከብ ዕላማታት ዕጡቓት ጉጅለታት ናይ ሚሳይል መጥቃዕቲ ከም ዘካየደት ተሓቢሩ በቲ መጥቃዕቲ 3 ደቂ ኣንስትዮን 4 ቆልዑን ብጠቕላላ 7 ብርጌስ ከም እተቐትሉ ሰብ መዚ ኢራን ሓቢሮም መንግስቲ ፓኪስታን ኣብ ዘወፅኦ መግለጺ እቲ መጥቃዕቲ ነቲ ኣብ ልዕሊ ሃገሩ ክፍጸም ዝተሓስበ ሽብራዊ መጥቃዕቲ ንምሻል ዝተኻየደ ምዃኑን ብንጹር ስልያዊ ሓበሬታ ዝተደገፈ ምንባሩን ኣነጺሩ እዚ ናይ ፓኪስታን መጥቃዕቲ ነቲ ኢራን ኣብ ተመሳሳሊ ዕለት ኣብ ልዕሊ ኣብ ዞባ ባሉቺስታን ናይ ፓኪስታን ዝርከብ ዕላማታት ዕጡቓት ጉጅለታት ዝወሰደቶ ተመሳሳሊ ስጉምቲ ስዒቡ ይካየድ ብምህላው ንዝምድና ክልቲአን ሃገራት ብኣሉታ ጸሊዎ ከም ዘሎ ተሓቢሩ
باكستان نتي إيران زكايدتو متقعتي قلوع تحسات لؤلاونتان جزءاتاوي حدنتان مخانو بمغلاص كتكونون كلا أمباسادران ناي مسحاب سقمتون وسيدا إيران بزعوازي باكستان زكايدتو متقعتي أمريكا زهبتو مغلطي زاغيت يلن حيالو هاجرات باكستانن إيرانن ካብ ተኸታኺ ስጉምትታት ክሕየባት ኣውዒት ከቕርባ ከለዋ መንግስቲ ቻይና ነተፈጥሩ ዘሎ ውጡር ኩነታት ንምትሕድዳ ሞንጎኛ ኮይኑ ከዓይ ዘለዎ ቅርብነት ኣረጋጊጹሎ ኣብ ሞንጎ እስራኤልን ፍልስጤማዊ ምንቅስቓስ ሓማስን ዝካየድ ዘሎ ዕጥቃዊ ግጭት ናብ ሰፊሕ ክፋል ዞባ ከይልሕም ዘሎ ስጋት ከም ዝወሰኸ ተጋዊሑ እዚ ዝተሓበረ ሓለቓ ጠቕላሊ ስታፍ ሰራዊት እስራኤል جنرال هيرزي حلفي ب17 ጥሪ ንዕቁል ሰራዊት ሃገሩ ኣብ ዘስሙዖ መደረ ኣብ መንጎ ሰራዊት እስራኤልን ሊባኖሳዊ ምንቅስቓስ ሕዝቡላህን ኩናት ክካየድ ተኽእሎ ከም ዘሎ ድሕሪ ዝሃቦ መግለፂ እዩ جنرال هيرزين እቲ ኩናት መዓስ ከም ዝጅምር ንጹር እኳ እንተዘይኮነ ኣብ ቀረባ ኣዋርሕ ክጅምር ዘሎ ተኽእሎ ግን ልዑል ከም ዝኾነ ኣሚቱ ኣገዳስነቱ ምስ ዝረኣየና ሙሉእ ዓቕምና ናብ ስኩናት ክንገብር ዝእግምና የለን ዝበለ ተኣዛዝ ሰራዊት እስራኤል ካብ ወሽመጥ ቃዛ ዝተሰሓባ ኣሃዱታት ኣብ ልምምድ ተጸሚደድ ከም ዘለዋ ሓቢሩ ግጭት ወሽመጥ ቃዛ ብ7 ጥቅምት 2023 ካብ ዝጅምር ንድሓር እስራኤልን ሕዝቡላህን ተኸታታሊ ምልውዋጥ ደብዳብ ከካይዱ ምጽንሖም ዝተጠቐሱ ጸብጻባት ዛጊት ልዕሊ 162 ኣባላት ሕዝቡላህን 9 ኣባላት ሰራዊት እስራኤልን ከም ተቐትሉ ይሕብሩ ኣብ 2023 መጠን ቁጠባዊ ዕቤት ህዝባዊት ሪፓብሊክ ቻይና ኣብ 2022 ነጻጸር እንከሎ ብ2.2 ሚእታዊት ከም ዝበለ ስታቲስቲካዊ ጸብጻባት ሓቢሮም በዚ መሰረት እቲ ዕቤት ኣብ 2022 13 ሚእታዊት ከም ዝነበረ ኣብ ዝሓለፈ ዓመት 5.2 ሚእታዊት ከም ዝበጽሐ ተፈሊጡ እዚ መጠን ዕቤት ከም ዝተወጠነ ምንባሩ ዝገለጸ መንግስቲ ህዝባዊት ሪፓብሊክ ቻይና ኣብ 2024 ምድፍዑ ይሰርሕ ከም ዘሎ ኣረዲዩ መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ 2023 እወታዊ ዕቤት ከም ዘርኣየ ጸብጻባት ምሕባሮም ይዝከር ኣብ ዝሓለፈ ዓመት 41 ትሪልዮን ዩዋን ዝገመት ንግዳዊ ምልውዋጥ ከም ዘካየደት እትገልጽ ህዝባዊት ሪፓብሊክ ቻይና መጠን ሰደድ ብ0.6 ሚእታዊት ከም ዝበለ ኣረድያ በዚ ድማ ንሸውዓተ ተኸታተልቲ ዓመታት ዝዓበየ ንግዳዊ ምልውዋጥ ዘካየደት ተባሂላ ኣብ ቅድሚት ክትስራዕ ከም ዝበቕዐት ተፈሊጡሎ ሩስያ ኣብ ዩክሬን ዓስኪሮም ኣብ ልዕሊ ዘለዉ ግዳማውያን ሓይልታት ብዘካየደቶ መጥቃዕቲ ሰብኣዊ ክሳራ ከም ዝወረደ ሓቢራ በቲ ብ17 ጥሪ ኣብ ከተማ ካርኮቭ ዝተኻየደ ናይ ሚሳይል መጥቃዕቲ ዝበዝሑ ፈረንሳውያን ዕሱባት ዝርከብዎም 60 ግዳማውያን ሓይልታት ከም ተቐትሉ ሚኒስትሪ ምክልኻል ሩስያ ኣፍሊጡ በቲ ደብዳብ ዓሰርተታት ካልኦት ከም ዝቆሰሉን ከቢድ ንዋታዊ ክሳራ ከም ዝወረደን እቲ ሚኒስትሪ ብተወሳኺ ኣረዲዩ ሃገራት ምዕራብ ዩክሬን ንምድጋፍ ልዕሊ 11,000 ዕሱባት ከም ዝለኣኻ ዝግለጽ መንግስቲ ሩስያ እቶም ዝበዝሑ ነናብ ዓዶም ከም እተመልሱ ተሓቢሩ ኣብዚ እዋን እዚ ኣብ ዩክሬን ኣስታት 2,000 ዕሱባት ሃገራት ምዕራብ ተዋፊሮም ምህላዎም እዩ መንግስቲ ሩስያ ዝገልጽ ሩስያ ንገለ ካብቲ ሃገራት ምዕራብ ናብ ዩክሬን ዝለኣኾ ኣጽዋር ብሚሳይላት ክትዕንዎ ከም ዝጸንሐት ይጥቀስ ብ17 ጥሪ ኣብ ታይላንድ ኣብ ትካል መፈረድችታት ብዝተኸሰ ሓደጋ ነትኪ ብውሕዱ 20 ሰባት ከም ዝሞቱ ተቓሊሑ በቲ ኣብ ማእከላይ ሸነኽ ታይላንድ ዘጋጠመ ሓደጋ ዓሰርተታት ከም ዝቆሰሉውን ሰብ መዝተ ሃገር ሓቢሮም ጠንቅቲ ነትኪ ዛጊት ከም ዝተነጸረ ንምፍላጡ መርመራ ይካየድ ከም ዘሎን ተገሊጹ ኣብ ወርሒ ሓምለ 2023 ኣብ ታይላንድ ብዘጋጠመ ተመሳሳሊ ሓደጋ ሰብኣውን ንዋታውን ክሳራታት ከም ዘውረደ ጸብጻባት የረዱ ኣብ ሰፊሕ ክፋል ኤውሮፓ ተኸሲቱ ዘሎ ብርቱዕ ቀዝሒ ዝዓብለሎ ኩነታት ኣየር ማሕበረ ቁጠባዊ ጸገማት ከም ዘስዓበ ተጋዊሑ በቲ ትሕቲ ኣሉታ 10 ዲግሪ ሴንቲግሬድ ዝበጽሐ በረድ ዝዓብለሎ ክሊማ ኣብ ሓያሎ ሃገራት ኤውሮፓ ምቁራጽ ሓይሊ ኤሌክትሪክ ብስራዝ በረራታት ምዕጻዊ ቀንዲ መስመራት ጽርግያን ትካላት ማሕበራዊ ኣገልግሎትን ከም ዝሰዓበ ተገሊጹ በቲ ኩነታት ፈረንሳ ቤልጅየም ጀርመንን ሆላንድን ዝርከበን ሃገራት ሰሜናውን ማእከላይን ኤውሮፓ ከም እተጸልዋ ጸብጻባት ሓቢሮም ኣብ ጀርመን ብሰንኪቲ ዝውሕል ኩነታት ኣየር 17 በረራታት ከም ተሰረዘዩ ዝሕበር ዘሎ ሰብ ስልጣን ናይተን ሃገራት ዜጋታቶም ብዝተኻለ ኣብ ኣባይቶም ክጸንሑ ጸዊዖም ኣለዉ
إذا برتوع زحلي زعابلو كناتات أير تأنقو كليمو ممزوال مخانيوم كيلاتات زحبرو كليماو نوتي زوردو سباوي نواتاون أكبابيون كسراتات النزايدة يمتزق كمزل يوزكلات كبراتن كبران زينا نمززام أرستاتو كدك ملكم إرترا ببالعسر شعاته وعلى مراحة شوانا زيت من هاجراتن سالسة وعلى وجود سبعة شعاته من تشاينا نستعطفانا مسرح متصفاق مزقب نباب نزوا ماكل على 8 ميكتاوي تزازيبنا أبو سمينوي كأي بحري أبو لمتاول لكسدبنا قلنا سنتهم تزتيو باكستان أبي إيران أبي التلقي مسلكة لما تطبق على وجودتها ما تسعيد مدقعتها الكايدة إسرائيل مسلمون الصوير من إسقاط حزب الله كنا تكايد لو تخلو أن عابي كمزمزة أفريقيا عبد تشعير سلسلة مثل المتابعة أمريكانا من تشعير رانكتن مثل سنة من كتنة الكتنة كبيرة سينام سنة مدبعنا يحدقكم بوغناي بخمشة